ዋይ ኑሮ፣ ኣታ ኑሮ ስምዐና ኢለይ። ሕደግ ስምዐና ኑሮ። ኸይድኻና እኮ ብጣዕሚ። እንታይ ኢና ንገብሮ? ኣትን ሓበሻ፣ ሓበሻ፣ ሓረሙ፣ ሓረሙ፣ ጻዕዳ፣ ጻዕዳ፣ ናይጄርያ፣ ናይጄርያ፣ ኣይትበላ። ኣሜን። ናፍቶም ካብኡ ለምሳሌ ኢኽና ሳዕሳዕ ክንሃለኺ፣ ሄልኺ ሻሕተት ተቢሉ ኣውዲቑ፣ ኩሉ ዕድል ንመለስ። ስሓቕኺ፣ ካብኡ ለምሳሌ ኢኺ። ባዕላ ወሊዳሲ፣ ነቶም ውላዳ ኸዓስ ባዕላ ትበልዖም፣ እቶም ላወይ ዋሕይ ልበሉ ኸዓስ ካብ ጉጃ ተባረርዎም ኢኻ ትብለኻ። ሰላም ሰላም፣ ከመይ እኒኹም ናይ ቃንጫ ሓቂ ዩቱብ ቻናል ተኸታተልቲ? ንሎማዕልቲ እውን ኣብ መእተይ ከም ዝረኣናዮምን ካልኦትን ዋዛ ምስ ቁም ነገራት ዘምህሩ ፕሮግራማት ሒዝና መፂና እኒና። ሰናይ ምክትታል ይኹነልኩም። ኣትን፣ ኣትን፣ ሓበሻ፣ ሓበሻ፣ ሓረሙ፣ ሓረሙ፣ ጻዕዳ፣ ጻዕዳ፣ ናይጄርያ፣ ናይጄርያ፣ ኣይትበላ። ኣይትበላ። ናፍቶም፣ ናፍቶም፣ የሕዋትክን፣ የሕዋትክን፣ ሓበሻ፣ ሓበሻ፣ ኪዳ። ኪዳ። ንሕና፣ ንሕና፣ ከም፣ ከም፣ ማንቲለ፣ ማንቲለ፣ ኢና፣ ኢና፣ ንርእየክን። ንርእየክን። ስለዚ፣ ስለዚ፣ ናፍቶም፣ ናፍቶም፣ ሓበሻ፣ ሓበሻ፣ ኪዳ። ኪዳ። ንሕና እውን ኣይንደልየክንን ኢና። ዋ፣ እንታይ እዩ እዚ? እሺ ደቂ ዓበይቲ፣ ሕዚ እዚ እንታይ ኣድለየ? ንምንታይ ኣድለየ? ምስክር ድዩ እኒኦ? ፈረንጂስ ምስክር ድዩ ኣምፅእዎ እኒኦ? እንታይ እዩ እዚ? ባዕሉ ሓሳብ ለይብል እንታይ እዩ እኒኦ? ኣጓላት፣ እሺ። መስከረም፣ ጥቅምቲ፣ ሕዳር፣ ታሕሳስ ምስ ካሊእ ወዲ ነይርካ፣ እሱ ቅርሹ ምስ ወደአ፣ ሕዚ ጥሪ ምስ ካሊእ ወዲ ልትምርዓ ኣለኽን ኣጓላት ማለት እዩ። እዛ መርገም እዚኣ ለኣኽን እያ። እወ፣ ኣብ መርዓኽን መዓልቲ ስዋ ይምጨጭ። ኣሜን። ኣይከቋርጽክን። ኣሜን። ካብኡ ለምሳሌ ኢኽና ሳዕሳዕ ክንሃለኺ፣ ሄልኺ ሻሕተት ተቢሉ ኣውዲቑ፣ ኩሉ ዕዱም ይስሓቕኺ። ካብኡ ለምሳሌ ኢኺ ጥሪ እናስሓቐ ወሲዱ፣ የካቲት ናብኸ ይመልስኺ። ሕምስምስ ለለ ሓዳር ይግበረልኺ። እወ። ድሓር መጠረሽታ ላይ ኣብ መርዓኽ ደርፊ እዚ ይከፈት። ከፋኝ እንደገና መረረኝ ሰለቸኝ ነናነና። ባይዘወይ ማለት እዘን ቆልዑ ሓቀን እየን። እዞን ከምዚ ዓይነት ደቂ ኣንስትዮ ምስ ሓደ ወዲ ነይረን ናብ ሓደ ወዲ፣ ብፍላይ እቲ ወዲ ገንዘብ ተዘይሃልይዎ ካብኡ ሓዲገን ናብ ካልእ ልነጥራ ደቂ ኣንስትዮ ንሕና እውን ኤህ ኢልና የኒኤና፣ ኤህ ኢልና ረጊምና የኒኤና። እታ ቅልና እዩ ደቂ ዓበይቲ። ሓቅን ቆልዓን። እስኪ ከርዳእኪ። እዚኣ እንታይ ኢለኪ? ሀ ንላዕሊ ኣፋ ኢለኪ። ሀ ተኾይና ንላዕሊ ኣፋ። ለ ተኾይና እንታይ? ክልተ እግራ ማለት እዩ። ኣይ፣ ትዕበ ጓለይ። 0 ምጽእ ካብ 10? ኩሉ ሓቂ ኢለዮ ዘለውኒ። እሞ ንስኺ ከሞ ንምንታይ ኩሉ ሓቂ ትብልዮ? ብቀዳማ ቆልዓ ሓቂ ይዛረብ ኢልካኒ። ዋ፣ ሓቂ ዘይፈቱ ዓዲ። ሓቃ እያ። ሓቂ ዘይፈቱ ዓዲ። እሺ፣ ገንዘብ ርኢኻ ወዲ 60 ዓመት ምስ ተመርዐየካ። እሺ። ኣንታ ኣያይ! እንታይ ኮይና ልብኺ ሕምፅ በሊ። ልበይ ተሓንፍፀኒ። እንታይ ኮንኪ? ምስዚ ሰብኣይ እዚ ብስሩ ፋትሐኒ። ጥዕና ዶ ኣለዋ እዚ ቆልዓ? እንታይ ኮንኪ? ምስ ኣረጊት ተመርዒኻ ዕድሚኡ ዝደፍአ። ልቡ ከዓ ዝመልአ። ኣንታ ኣያይ ዘይተረድአካ ነገር እኒኤ። ብስሩ እዩ ደቂሱ ዝሓድር። እሞ ኣድጊ ደልክዮ ደው ኢሉ ክሓድር። ኣታ ተወርደለይ በዛኹም። ባይዘወይ ሓቂ እያ እዛ ቆልዓ። ስምዓኒ፣ ብስሩ እዩ ደቂሱ ዝሓድር። እሞ ኣንቲ ጓለይ፣ ከምቲ ኣነ ክታጽንዒ ሰዓት ሓልየ ዝንቕንቐኪ ነበርኩ፣ ሰዓት ክሓሊኺ ነቕንቕዮ። ነቕንቕዮ። ነቕንቕያ። ሃመይ ለለ ፍርዲ ባይዘወይ። ንገንዘብ ኢልካስ ክሳዕ ህንድዚ? በስመ ኣብ። ኣብ ሓቂ ግን ክሊ እኮ እዩ። ማለት ዓለማዊ ለለክስ ለሎ እዩ። ኣብ ሓቂ ኣብ ማሕበረሰብናስ ለሎ ሓቂ እዩ ልናገር ኣሎ ማለት እዩ። ድራማ ዓይነት መልክዕ ዋላ ተኾነ ኣብ ማሕበረሰብናስ ንገንዘብ ኢልካ እውን ከምዚ እውን ኣሎ ማለት እዩ። ኣረግት ሰብኣይ ይፈልጥ እያ ንብዙሓት ደቂ ኣንስትዮ ማለት እዩ። በቃ ብጣዕሚ ዋላ ብመልክዕን ዋላ ብስርሐን ጎበዛት እናሃለያ ወዲ 70፣ ወዲ 75፣ ወዲ 80 ለእትዋ እኒዋ እየን ብዙሓት ማለት እዩ። ያው እሰን እውን እስቲ ዝተረፈ ገንዘብ ክወርሳ ድዩ ምናምን ንፈልጠ ተኣምር የብልን። እሺ ደቂ ዓበይቲ፣ እስቲ ኣብዚ እኒኦ ተኣምርኛ ዝኾነ ቪድዮ ርአናዮ ንመለስ። እንታይ እኒኦ ብስሩ፣ እንታይ ኢለ ይርደካ እዚ? ለደ ሓደ ሓደ እኒኦኹም። ከምዚኣ ትብሉ እሞ። እንታይ እዩ እዚ? ሎሽን ድዩ ግሪስሊን? ቫዝሊን ድዩ? ባይዘወይ ሓቃ እያ። መብዛሕትኡ ሰብ ፍጥ ኢሉ ኢዱ ከምዚ ይሓስስ ማለት እዩ። ኢዱ ከምዚ ገይረስ ይሓሶ። መብዛሕትኡ ግዜ ብልምዲ ማለት እዩ። ግሪስሊን የኾነ ወይ ቫዝሊን የኾነ ወይ ዝኾነ ይኹን ቅብኣት የኾነ ማለት እዩ። እና ዘይ ከምዚኣ ተምሓሩ፣ ዘይ ከምዚኣ ሕደጉ ኢኹም። እሺ፣ ልዕሊ ዕድመ መርዓ። ኣቱም 2 ዓመት ናነኹም ጥውጠው ኢኹም፣ 28 ዓመት ጊዋዎ ትጠው ኣለኹም፣ ናወለድኹም ጊዋዎ ትጠው ኣለኹም፣ ኣወዳት ኩነ ጓላት ኩለኹም ማለት እዩ። እሺ። ስምዑ እቱም ወለዲ፣ ጓል ኮይና 18 ዓመታት ሓሊፍዋ፣ ወዲ ኮይኑ እንድሕር 30 ዓመት ሓሊፍዎ ኮይኑ፣ ትኪ ገይርኩም፣ ብዲን ገይርኩም፣ ብሰናፍጫ ገይርኩም ኣውፅዎም፣ ዓጢንኩም። እንታይ የምፅኦ ምስ ወለዲ? ማማ። እንታይ እዮም ገይሮም ብሰናፍጫ ብጡሽ ልዕጠንኸ? እንታይ ገይሮም? ቁርሲ፣ ምሳሕ፣ ድራር ኣሎ ኣለኻ ወለድኻ ምችጋር እንታይ የምፅኦ? እንታይ እዩ እዚ? ባይዘወይ ሓቁ እዩ። ዓርስና ንኽኣል እዩ። ብፍላይ ሓደ ሓደ እኒኦ ማለት ብትኽክል እዩ። ዓበይቲ ኮይኖም ምስ ወለዶም እኒኦ ማለት እዩ። ክሳዕ ወዲ 40 ዋላ ወዲ 50 ኮይኖምስ ምስ ወለዶም ይቕመጡ እኒኦ ማለት እዩ። ብዝተፈላለየ ምኽንያት ማለት እዩ። እና ብጡሽ እኳ ዋላ ተዘይወፁ ግን ዓርስኹም ከኣሉ። ፅግዕተኛ ወለዲ ኣይትኹኑ። ማጅላን ወደይ። ኣቤት። ንዓማ ድራር ቀሪቡ። ጡሽማ ንዓኻ ኢሉ ግበካ ነይሩ፣ እ? ወይ ብበርበረ ዓጥና ነውፀካ ንዓኻማ። ሻራዳ ልጅ፣ 10 ብር ብቻ ጨምርብኝ። ለምን? ኧረ ቁርሴን ልብላ። ቁርሳም ነህ። ደንቆሮ፣ ክንዲ ግዛዕ ትኾን ሰብኣይ ትልምን። አንተ ለማኝ ነህ። ራስህ ለማኝ። ምን? ዝም በል። አልዝምብልም። ኧረ በስመ ኣብ። እንታይ እዩ እዚ ምንሽናሽ ግን? እ? ንታ ጓል ኣንስተይቲ ክሊ እዩ ዝኽሉ ገንዘብ ሂበሎ። ለሚንዎስ ጸርፍዎ ከይዱ። ድሓር ግን ምስ ጓል ኣንስተይቲ ኮይኑስ ገንዘብ ሂበሎ ማለት እዩ። እንታይ እዩ ትርጉም እዚ? በቃ አይዞሽ፣ በርቺ፣ እሺ? በርታ፣ እሺ፣ አይዞሽ፣ አይዞሽ፣ ይመችሽ። እኔ የምልህ ግን በጣም ደግ ሰው ነህ። እኔ ማለት ነው ሲገርምሽ ሲፈጥረኝ ሆዴ ብሽቅ ብሽቅ ይላል። ቡሩቅ ቡሩቅ፣ ፍንቅል ፍንቅል፣ ፍንስር ፍንስር ይላል ሆዴ። በቃ ዝሆነ ሆደ ባሻ ሆደ ባሻ ይለኛል። ሽግር ሽግር ይል። በቃ እንደዛ ስለሆነ እኔ በቃ ሆዴ አይችልም፣ አይችልም። የኔ ማር፣ እስከ ዛሬ እምቢ ብያለሁ። ዛሬ ግን ካንተ ጋር ነው የማድረው። ክገርመኪ፣ ንስኻ ክሓድር። አዎ፣ ካንተ ጋር አድራለሁ። ሓንቲ ግዜ ዶ በፂሐ ክመፅእ? ንእሽተይ ወሲኸዮ ክመፅእ እቲ ማለት ለማኒ ብጣዕሚ እዩ ዘሕዝነኒ። ይለያል። ይለያል። ሰጠኸኝ እኮ። ሰጠኸኝ እኮ። አዎ። እመልሰዋለሁ። ከሰጠህ ሰጠህ ነው፣ አልሰጥህም። አልሰጥህም። አዎ፣ አንተ አልጋ ያለኝም አምጣ። ራስህ ጓል ኣንስተይቲ፣ ደቂ ተባዕትዮ ግን ንምንታይ እዮም ጓል ኣንስተይቲ ክርእዩ ከለውስ ለጋሳት፣ ለዋሃት፣ ልባማት ክመስሉ ዝጽዕሩ? እንታይ እዩ ምሽጥር እዚ? ናይ ተረደኒ። ባዕለይ ሃው ስለለይ ግን። ኣቱም ለኹማኛታት ተኻረይቲ! ዝስድራት እዚ ብሰንክኹም ክመልእ! ኩንታል ትበልዑ፣ ክልተ ኩንታል ትሓሩ። ደሓናኹም ዲኹም ጎይታይ? እዚ ሽትየት እዚ ሓሙሽተ ግዜ ኣምጢጠዮ። ተርባዕተ ምጣጥ ናትኪ እዩ። እቶም ኩልኹም ምጣጥ ምጣጥ ትብሉ። ስቕ በለ፣ እታ ኣፍ ምጣጥ፣ እታ ሓንቲ ምጣጥ ናትኪ እያ። እሺ፣ ብስንኪ ጥሪ ለሎ ጉድ። ሰበር፣ ኸዚ ዝበጽሐና ትኩስ ዜና። ብሓደ ወገን እውን የሐጉስ፣ ብሓደ ወገን እውን የሕዝን። ብሰንኪ ጥሪ ዓበይ ንኣሰይ ጥር ክብል እየ ናብኣ። መማሕደስ ኣምጽእ የብላ ሸኽሙል ደቂ ተንስትዮ ዘን ደቀይ እዩ። ሕዚ እውን against for girls ብማል ድርጽጽ ብማል መረተን ኣስሚዐ። ቤተሰብ እውን ካብ ገጠር ይኹን ካብ ዋሽንግተን ዲሲ ብኣካል ይኹን ብቴሌፎን ሓዳር ጌርክን ዶ እናበለ ኣሕዋትና ላብ ሓዊ የእትይወን ኣለዉ ክብላ ገሊጸን። ብርግጽ ሓንቲ ሓፍትና ኣብ 22 ዓመታ ክቐንዓ ይኽእል እዩ። እስኺ እሞ ሓዳር ግበሪ ማለት ድማ ላብ ሓዊ ምእታው እዩ ክብላ ሓሳበን ገሊጸን። ዝስቕ ኢልካ ዋን ፍቕሪ እዩ እምበይ ብሓደ ንዓቢ ኢና ማለት ብሓደ ንሙት ምዃኑ ተረጋጊጹ። ዳብል በርገሪ፣ ሲንግል በርገሪ ዋግኡ ማዕረ ድዩ ኮይኑ? ትማሊ እሺ። ድርጾ፣ ሎማዓንቲ ሽሮ፣ መረረና እኮ። እንታይ ኢና ንገብሮ? ዋይ ኑሮ፣ ዋይ ኑሮ፣ ዋይ ኑሮ። ንኾላ ቆልዓ ዘመደይ። ዋይ ኑሮ፣ ኣታ ኑሮ ስምዐና ኢለይ። ሕደግሌ ስምዐና ኑሮ። ኸ? ከይድኻና እኮ ብጣዕሚ እንታይ ኢና ንገብሮ? ኣፍሮ። ባባ። እንታይ ደኣ እዚኣ? እንታይ እዚኣ? ናይ ሕጂ ፍቕረኛይ ናይ ጽባሕ ኣርማዶ ደቀይ እኮ እዚኣ። ዋዕ። እወ። እንታይ ደኣ ኣፍሮ ደኣ? እንታይ ደኣ ኣፍሮ? ኣፍሮ እወ። ኣርቴ ኸቢሩ ብወረ ሰሚዐ፣ ኣሰይ እናበልኩ ኣፍሮ ተመሪዐ። ጥልፍን ሽፈንን ዋግኡ ምስ ከበረ፣ ክልተ ሓደ ኢና ገዚእና ስረ። ኣፍሮ እያ ሰበይተይ፣ ኣይትሽመጥ ኣይትቁነን። ፍቕሪ ዓለምና ተቐምቂምና ሸነን። ትኽክል። ኣቱም ደቂ ተባዕትዮ፣ ጸጉሪ ለለወን ኣይትመርዐዩ። ኣፍሮ ተመርዐዩ። በቃ፣ ስረ ልገብራ ተመርዐዩ። ቦፈ፣ ጥልፊ ወዲ ጥልፊ ለይደልያ ደቂ ኣንስትዮ፣ ስረ ልገብራ ተመርዐዩ። እዚ ፍትሓዊ ዝኾነ ፍርዲ እዩ። ኣይ፣ ደቃ ትበልዕ እንስሳ መን እያ? እዚ ቪድዮ እዚ ተኸታትልናዮ ንመለስ። ፋዘር፣ መምህርሲ ዕዮ ገዛ ሂቡና፣ ኣሳይመንት ሂቡና መምህር። እና እታ ሕቶ እንታይ እያ ትብል? ባዕላ ወሊዳ ተመሊሳ ንደቃ ትበልዕ። እቶም ምብላዕ ለኣበይዋ ድማ ካብ ጉጂ ወይ ከዓ ካብ ገዝኦም ተባረሮም እንስሳ መን ትበሃል? እንስሳ ዘቤት ድያኸ ወይስ እንስሳ ዘገዳም ኢሉ ጠይቆና ሓደ መምህርና ማለት እዩ። ከዚ መን እያ እዛ እንስሳ? ብዙሕ ማርክ እያ ትሕዝ ፋዘር። እወ፣ ብዙሕ ማርክ እኒዋና ንገረኒ እስቲ መልሲ። ባዕላ ወሊዳሲ ነቶም ውላዳ ከዓስ ባዕላ ትበልዖም፣ እቶም ላወይ ዋሕይ ልበሉ ከዓስ ካብ ጉጃ ተባረርዎም ኢኻ ትብለኻ። ዋሕ። ዝያዳ እንስሳ ዘገዳም ድያ እንስሳ ዘቤት፣ ባዕልኻ መድባ። ዝሮ ዝሮ ግን ከምኡ ትገብር ትግራይ። እሺ ክቡራት ተኸታተልቲ፣ ንሎማዓንቲ ዝነበረና ፕሮግራም ከምዚ ዝተኸታተልናዮ ይመስል ነይሩ። ንቐጻሊ ድማ ብለምህሩን ዘዘናግዑን ፕሮግራማት ክሳብ ንመጽእ ሰላም፣ ደሕና ኩኑ።